መለስለሲ ሄርዲታንግላ ነቲ ጥንግንጊሉ ምምሻጥ ዛቤና ወይ ድማ ንዝደረቀን ዝነቐፀን ጨጉርና ለስሊሱ በቀሊሉ ከም ዝምሸጥ ይገብር ካብ ህፃናት ጀሚርካ መንእሰያትን ዓበይትን እውን ካብ ብማይ ጌሮም ንጨጉሮም ዝሕድሱ አጎር ባህላዊ ሄርዲታንግላ እቲ እንኮም ምርጫና ክኸውን ኣለዎ አጎር ናይ ጽባቐ ወሓስ ብቐጥታ ካባና ክትእዝዙ ምስ እትደልዩ አጎሪልኩም ካብ ፕሌይ ስቶር አፕሊኬሽን ብምውራድ ቀወምቲ ዓማዊልና ኩኑ እዛ ሓስርት ጓልያ دحنا يتجنن حفير كامش انت اكتب للغي ودك تسنى كيراو بيت بيدك يجبطوا لما طلع سيكون كل كيس مكو وتصل صبوا ما يا خايس كذا كم ازيد اسنت بواوي شغلنا ورقة نقديفو دنقول لك الله يجي هودي معاك متفقل لي